ናይ ሎሚ ሓቢርና ንሪኦ ናይ እግዚኣብሔር ቃል ምውሳኽ ወይ ድማ ምዕባይ ዝብል እዩ። ኣሜን በሉ። እስከ ምዕባይ በሉ። ኣምላኽ ይመስገን። ምውሳኽ ጥዑም ዶ? እግዚኣብሔር ይመስገን። እዚ ጉባኤና እናሞቐ ይኸይድ ኣሎ። ኣሜን። ኩሉ ሳዕ ኣብ ህይወት መንፈሳዊ ዓለም እናወሰኽካ ኢኻ ትኸይድ። ምውሳኽ መለክዒ ወይ ድማ መፍለጢ ናይ ሓደ ህይወት ዘለዎ ዝንቀሳቐስ ምዃኑ ብምንታይ ኢኻ ትፈልጦ? እዋ፣ እናዓበየ እናወሰኸ ክመጽእ ከሎ፣ ዝተወልደ ዝተፈጥረ ነገር ኩሉ እንታይ ይገብር እዩ? እናወሰኸ እናወሰኸ እዩ ዝኸይድ። ኣብዚ እንታይ ይብል ኣሎ? ናይ ጻድቕ መንገዲ ሲ ክትብገስ ከላ ብኸመይ ትብገስ? ከም ብርሃን ወገግታ እያ ኢልዋ። እናወሰኸት ግን እንታይ ትገብር? ፍጹም መዓልቲ ክሳዕ ትኸውን። ስለዚ ጽድቂ ምስ ተቐበለ ሰብ እናወሰኸ እናወሰኸ፣ እቲ ኣብ ውሽጡ ዘሎ ብርሃን ናይ እግዚኣብሔር እናወሰኸ ክኸይድ ክጅምር ከሎ፣ ፀሓይ ትፈልጡ ዲኹም? ኣብቲ ናይ ሰዓት 1ን ፈረቓን ኣብቲ ከባቢ ሲ ጠጠው ኢሉ ፀሓይ ክረም ዝደሊ ሰብ የለን። ናብ ጽላል እዩ ዝኸይድ፣ ሓቀይ? ልክዕ ከምኡ ናይ ጻድቕ መንገዲ ድማ ብርሃን ወገግታ ኮይና ተበጊሳ ሲ ፍጹም መዓልቲ ክትከውን ከላ ኣምላኽ ብምልኣት ኣብኡ ይረአ እሞ እሱ ይጠፍእ ማለት እዩ። እሱ እናተኸወለ ኣምላኽ ከ እንታይ እንዳገበረ ኸይድ? እወ፣ እናተገልጸ ግሎሪፋይ ይኸውን እግዚኣብሔር። ኣሜን። That's why ገላትያ 2 ካብ 19 20 እንታይ እዩ ድብል? እቲ ኣልቲሜት ጎል ናይ ሓድሽ ኪዳን ክርስቶስ ብምልኣት ኣብ ህይወትና ክነብር እዩ። ኣሜን። ኢየሱስ ጎይታ እዩ። ዝኾነ ሰብ ወይ ድማ እንስሳ ምስ ተወልደ ይዓቢ እዩ፣ ሓቀይ? ይዓቢ ከም ዘሎ ምልክት ኣለዎ ዶ? ኣለዎ። እንስሳ ክዓቢ እንከሎ ምልክት ኣለዎ። ወዲ ሰብ ድማ ምስ ተወልደ ቆልዓ ኮይኑ ጠጠው ክብል ዝደሊ የለን። እንተዘይኮይኑ ንምውላድ ዝተባባዕ ሰብ ኣብ ማእከልና ኣይመሃለውን። ደዲ ተወልዱ ኣብ 2 ወርሒ ጠጠው ድብሉ እንድሕር ኮይኖም ሲ ሓደ ወሊድካ ኢኻ ክትብል ማለት እዩ። ምዕባይ ኣብ መንፈሳዊ ዓለም ኣዝዩ ኣዝዩ ኣገዳሲ እዩ። እግዚኣብሔር ይመስገን። ኣሜን። ኢየሱስ ጎይታ እዩ። እግዚኣብሔር ከኣ ህይወትና ኩሉ ግዜ እናዓበየት እናወሰኸት ክትከይድ ናይ እግዚኣብሔር ፍቓድ እዩ። ኣሜን። ልክዕ ከምኡ ድማ ኣብ ቤት እግዚኣብሔር ምስ ተወለድካ፣ ናብ ጎይታ ምስ መጻኻ፣ ብመጠን እቲ ዓመታት ዝገበርካዮ ኣብ ህይወትካ ለውጢ ወይ ምዕባይ ወይ ምውሳኽ ክረአ እንተዘይክኢሉ፣ እቲ ኣብ ውሽጥኻ ዘሎ ነገር ቸክ ክትገብር ኣለካ ማለት እዩ። ምኽንያቱ ዝኾነ ነገር ድውስኽ ነገር እዩ። ኣሜን። ኩሉ ሳዕ እንታይ ኣሎ? ምውሳኽ ዝበሃል ነገር ኣሎ። እግዚኣብሔር ይመስገን። ኣሜን። ኣብ መጽሓፍ ቅዱስ ንጻድቕ ብክልተ ነገር ገይሩ ገሊጽዎ ኣሎ። ኣዝያ እያ ደስ ትብለኒ። ንዓታተን እግዚኣብሔር ይመስገን ክገልጸን እየ። ዝኾነ ነገር ብዘምስል ነገር ጌርካ ኢኻ ትዛረብ፣ ሓቀይ? ንጻድቕ ሲ መጽሓፍ ቅዱስና ከም ስየን ከም ጽሕዲ ሊባኖስ ገይሩስ መሲልዎ ኣሎ፣ ሓቀይ? እዞም ክልተ ተኽሊ ሲ ንምንታይ እዮም ካብቶም ካልኦት ኩሎም ዓይነት ኣግራብ ሲ ተመሪጾም ጻድቕ ክመስሉ? ሓደ ሓደ ግዜ ከም ንስሪ ንምሰል ኢና፣ ሓቀይ? ንስሪ ንሓይሊ ምሕዳስ ዘመልክት ኣሎ። ንዝተፈላለየ መልክዕ ኣሎ። ብዛዕባ ንስሪ ከጽንዕ ከለኹ ኣነ ልዕሊ 15 ይኹን ካራክተሪስቲክስ ኣለዎ ኣነ ዝረኸብኮ ማለት እዩ። ልክዕ ከምኡ ድማ ናትና ትብዓት ክገልጽ ከሎ መጽሓፍ ቅዱስ ሽደን ኣንበሳ ገብረና፣ ትብዓትና ክገልጾ ከሎ። እቲ ህርኩት ምዃን ከኣ ናብ ጻጸ ገጹ ኣብ ዝተፈላለየ ቦታ ክትሪኦ ከለኻ ነቲ ናትና መንነት ወይ ካራክተር ዝገልጹ ነቲ ናይ እግዚኣብሔር ነገር ኣትሊስት ከመሳስሉ ዝኽእሉ ነገራት ኣብ መጽሓፍ ቅዱስ ንዓና ንጻድቕ ማለት እዩ ተመሲሉ ኣሎ። ንኣብነት ጻድቕ ሲ ከም ሽደን ኣንበሳ ይተብዕ። እዚ ሕጂ ትብዓትና፣ ምኽንያቱ ሽደን ኣንበሳ ይፈርህን እዩ። ዝኾነ ይኹን ዓይነት እንስሳ ነንበሳ የፍርሆ ድዩ? ንእስራኤላውያን እኮ ክሪኦ ከሎ ካብ በረኽቲ ከም ኣንበሳ ተኾርምዩ፣ ከም ዋዕሮስ ደቂሱ ኣሎ እሞ መን የተንስኦ ኢሉ በልዓም ተዛሪቡ። ከተንስኦ ዝኽእል፣ ከበራብሮ ዝኽእል መን ኢኻ ዝብሎ የብሉን እያ ትብል ተቓል። ልክዕ ከምኡ ድማ እዞም ክልተ ንዓና ካብዞም ኩሎም ዓይነት ኣግራብ ንጻድቕሲ ከምስሉ መጽሓፍ ቅዱስ እንድሕር ደኣ መሲልዎም ኣሎ። That's why ብዛዕባኦም ከጽንዕ እግዚኣብሔር ይመስገን ወሲነ። ጎይታ ይባረኽ። ስየ ብኡ ክጅምር እየ። እቲ ቀዳማይ ኣብ ስየ ክንሪኦ ዝደሊ ኣብ መዝሙር 92 ፍቕዲ 12 ኣሎ። እንታይ ባህሪ ኣለዎ መሲልኩም ስየ? ፍሎሪሽ ይገብር እዩ። ሉምሉም እዩ። ኣሜን በሉ። ጻድቕ ንቑጽ ኣይኮነን። ጻድቕ እንታይ ኣይኮነን? ህይወት ጻድቕ ምስ ረኣኻዮ ሲ ልምሉም እዩ። እስከ ህይወተይ እስከ በሉ፣ ልምሉም እዩ፣ ንቑጽ ኣይኮንኩን። ምኽንያቱ እግዚኣብሔር ክተኽለና ከሎ ኣብ ወሰን ወሓዚ ማይ እዩ ተኺልና። ኣብቲ መንፈሱ እንታይ ዝገብረሉ ዝንቀሳቐሰሉ ቦታ ኣብኡ እዩ ተኺልካ እምበር ኣብ ካልእ ኣይተኸለካን። ስለዚ እዚ ቃል እዚ ባይዘወይ እንዳፈተሽናዮ ምስ ህይወትና ንኸይድ። ንቕጽ ዝበልኩምሉ ኤርያ እንድሕር ኣሎ ሳምቲንግ ኣሎ ማለት እዩ። ጻድቕ ብባህርያቱ ልምሉም እዩ። ንምንታይ ይልምልም? መንፈስ ቅዱስ ኣብ ውሽጡ ስለ ዘሎ። ንቕጽ ዝበለ ነገር የብሉን፣ ፍሎሪሽ ይገብር። እቲ ካልኣይ ንሪኦ ድማ ኣብ መሃልየ መሃልይ ምዕራፍ 7 ጥቕሲ 8 ተጠቒስዎ ዘሎ ቁመቱ እዚ ስየ እዚ ክሳዕ 80 ፊት ከባቢ ይበጽሕ ቁመት ናቱ። እዚ ድማ እቲ ንሕና ንዓብዮ፣ እቲ ንሕና ብቁመት ብጸጋ ብጥበብ ዓበየ ክብል ከሎ ንክርስቶስ ገልጾ ከሎ ኣብ ኢሳያስ ልክዕ ከምኡ ናትና ቁመት ከዓ እግዚኣብሔር ይመስገን እናወሰኸ ዝኸይድ ንቁመትና ነቲ ምስቲ መንፈሳዊ ዓለም እንውስኾ ደረጃ ድማ ተመሳሲሉ ዝኸይድ ኣለዎ። ካልእ ድማ ናቱ ብራንች እቲ ናቱ ጨንፈር ማለት እዩ። It is a symbol of victory። ንናይ ዓወት ምልክት እዩ እቲ ጨንፈሩ። ኣብ ሬቨሌሽን ራእይ ዮሃንስ ምዕራፍ 7 ጥቕሲ 9 ኣለኩም እንድሕር ደኣ ርኢኹሞ። እቲ ኩሉ ሳዕ ናብ ዓወት ዝመርሓና ኣሜን። በዓል ዓወት ኣብ ውሽጥኻ ተሎስ ትዕወት ዶ? ናትና ዓወት ናይ ጻድቕ ዓወት ካብ መስቀል እዩ ዝብገስ። ክንዕወት ኢልና ኣይንብገስን ኢና። ክንብገስ ከለና ተዓዊትና ኢና ንብገስ። ኣሜን በሉ። እግዚኣብሔር ይመስገን። ስለዚ it's a symbol of victory። እቲ ራብዓይ ንሪኦ ድማ ፍረ ካብቲ ዝተተኽሎ ድሕሪ 6 ወይ 8 ዓመት የውፅእ። እዚ ስየ እዚ ምስ ተተኽለ 6 ክሳዕ 8 ዓመት ትጽበዮ እሞ ፍረ ከውፅእ ይጅምር። ፍረ ምስ ኣውፀ ግን ፎር ሴንቹሪ ይኸይድ ፍርኡ። ኣሜን እስከ በሉ እታ። ጠጠው ድብል ፍረ የብልካን እስከ በልዎ ነቲ ምሳኹም ዘሎ። ባይ ዘ ወይ ምስ ዳሕራይ ከምፅኦ እየ፣ መንፈሳዊ ፍረን መንፈሳዊ ውህበትን በበይኑ እዩ። መንፈሳዊ ፍረታት ኣይተባህለን መጽሓፍ ቅዱስ። መንፈሳዊ ፍረ እንፈርዮ ፍረ ናይ ብምሉእ ናብ ዘለና ኩሎም እቶም ብጎይታ ዝኣመኑ ሓንቲ ዓይነት ፍረ ኢና ንፈሪ። ኣብ ገላትያ ምዕራፍ 5 ተጠቒሱ ዘሎ ፍረ ናይ ነፍሲ ወከፍ ሰብ ኣይፍለን እዩ። ኩሉ ኣማኒ ሓንቲ ዓይነት ፍረ ክፈሪ እዩ መጽሓፍ ቅዱስ ነጊርና ዘሎ። ውህበት ግን ኣብ ነፍሲ ወከፍ ሰብ በበይኑ ውህበት ኣሎ። ኣሜን። ሓደ ሰብ እዚኣ ክትሕዝዋ ብመንፈሳዊ ውህበት ስለ ዘገልገለ መንፈሳዊ ማቹሪቲ ናቱ ኣይትዕቅኖን ኢኻ። ንሰብ ይዓቢ ከም ዘሎ ይውስኽ ከም ዘሎ መለክዒኡ መንፈሳዊ ፍረ እምበር መንፈሳዊ ውህበት ኣይኮነን። ምኽንያቱ መንፈሳዊ ውህበት ኣብቲ ሰብ ዝዓዮ ዘሎ ብዘይ ናቱ ነገር እዩ። ኣምላኽ ኣብኡ ዘቐመጦ እምበር ምስኡ ዝኾነ ይኹን ዓይነት ርክብ የብሉን። እዚ ኣረዳድኣ እዚ ካብ ቤት እግዚኣብሔር ክቕየር ይደሊ ኣነ። ሓደ ሰብ ብውህበት ስለ ዘገልገለ ንመንፈሳዊ ማቹሪቲ ናቱ መዐቀኒ ኣይኮነን። መንፈሳዊ መዐቀኒ ናይ ሰብ መንፈሳዊ ፍረ ደኣ እምበር መንፈሳዊ ህይወት ወይ እቲ ውህበት ኣይኮነን። እቲ ሓሙሻይ ንሪኦ ድማ ጉንዱ መጀመርያ ነዊሕ እዩ፣ ካልኣይ ስትሬት እዩ፣ ሳልሳይ ድማ ኣንብሮክን እዩ። ሰለስተ ነገር ኣሎ እቲ ጉንዱ። ነዊሕ እዩ፣ ስትሬት እዩ ኸዓ፣ ጥውይውይ ኣይብልን እዩ። ጻድቕ ጠዋይ ኣይኮነን። እዚኣ ኩልና ክንሕዛ። ጻድቕ ጠዋይ ባህሪ የብሉን። ንዝሃብካዮ ጥውይውይ ኢሉ ኣይርድኦን እዩ። እስከ ኣነ ጠዋይ ኣይኮንኩን እስከ ንበል። እወ ጻድቕ ባህርያቱ ስየ እንድሕር ድምፂዎ ሲ ጠዋይ ዝበሃል ነገር የለን። ኣነ ብጣዕሚ እዩ ድገርመኒ። ጥውይ ድበለ ክትርኢ ከለኻ ካብ ርእስኻ ጀሚርካ ኢኻ ኩሉ ግዜ እቲ ቃልሲ ንዓኻ እዩ መጀመርያ ዝምህረካ። ድሕሪ ሳሚ ንዓይ ሓደ ነገር እንድሕር ደኣ ተዛሪብኒ፣ ከምኡ ኣይደን እቲ ዘዕበየና ድዩ እንታይ ኣይፈልጥን፣ ግን ነቲ እሱ ብጽቡቕ ኢንቴንሽን ተዛረቦ ሲ ጥውይ ኣቢልካ ትርድኦ። ሕጂ ባህሪ ናይ ጻድቕ ግን ጠዋይ ኣይኮነን። ካልኣይ ኣንብሮክን፣ እቲ ናቱ ጉንዲ ሲ ኣንብሮክን እዩ። ሓሰኻ የብሉ፣ መንደፍ የብሉ። በቃ ኣይስበርን እዩ። ኣይስበርን እየ እስከ በሉ። ኣይስበርን እዩ። ዳሕራይ ኣብታ ናይ ጽሕዲ ሊባኖስ ክገልጻ እየ። ምናልባት ከመስበርቲ እንተጋጢምዎ ኸ ንዝብል ሕቶ፣ ብጽሕዲ ሊባኖስ ተመሲሉ ዘሎ ድማ ዝኾነ ጽሕዲ ሊባኖስ ከዓ ዝኾነ እንተጋጢምዎ ናብቲ ዝነበሮ ናይ ምምላስ ባህሪ ኣለዎ። ኣብ ኤርምያስ 10፣ ኩሉ እዚ ቃል ኣምላኽ ኣለዎ። ምስቲ ግዜ ክሳይ ዝገብር ዘለኹ፣ ኣብ ኤርምያስ ምዕራፍ 10 ፍቕዲ 5 ኣሎ፣ ኣፕራይት ምዃኑ ማለት እዩ። ካልእ ድማ ኣብ ትሕቲ እታ ኣፕራይት ትብል፣ ኣብ ትሕቲ ከቢድ ጸቕጢ፣ ኣትሞስፈር ፕሬሸር ዘለዎ ቦታ ሲ ስቕ ኢሉ እዩ ንቕድሚት ትኸይድ። ኣታ ኣሜን በሉ። ኣይሕለፍኩም። ጸቕጢ ስለ ዘጋጠመ ሲ ወይ ሳኒ ዝኾነ ፀሓይ ስለ ዘሎ ወይ ከቢድ ነገር ስለ ዘሎ ሲ ቁመቱ ካብ ምውሳኽ ዓዲ ኣይውዕልን እዩ። ርኢኹሞ ስየ ኣበይ ይበቅል? ብዙሕ ግዜ ኣብ መታሕት ትርእይዎ ዲኹም ስየ? ኣብዚ ውዕይ ዝበለ ኤርያታት እዩ ብዙሕ ግዜ ዝበቁል። እቲ ከቢድ ጸቕጢ ሲ ካብ ምልምላም ዓዲ ኣይውዓሎን። ትኽኢልካ ካብ ምኻድ ዓዲ ኣይውዓሎን። ኣምላኽ ይመስገን። ደስ ኣይብልን? እግዚኣብሔር ስሙ ይባረኽ። ኣምላኽ ይመስገን። ኣብ ትሕቲ ከቢድ ጸቕጢ ሲ ስቕ ኢልካ ንላዕሊ ከምኡ ይኮነን። ንስሪ ንኣብነት ሓደ ግዜ ትንኪፈ ነይረ። ንመዘከርታ ግን ዝኾነ ከቢድ መብረቕን ዝናብን ክመጽእ እንከሎ ካብዞም ኩሎም በርድ ፋሚሊ ዝበሃሉ ብዘይካ ንስሪ ካልእ ኣብቲ ሽዑ ግዜ ኩሎም ኣብ መመሕቢኦም እዮም ዝኣትዉ። ንስሪ ጥራይ በይኑ እዩ ንዕኡ ክመጽእ ከሎስ ይሕጎስ። ንምንታይ ይሕጎስ መሲልኩም? እቲ ናቱ ክንፊ ኣብ ከምኡ ዝኾነ ኩነታት እዩ እንታይ ዝኸውን? ሃርድ ዝኸውን። ስለዚ ክንፉ 2 ነጥቢ ገለመለ ሜትሮ ገቲሩ ናብቲ መብረቕ ትኽ ኢሉ እዩ ዝኣትዎ። እሱ እቲ መብረቕ እቲ ኣብ ላዕሊ ዘሎ ብዙሕ ነገር ነቲ ናቱ ክንፊ እንታይ ገብሮ መሲልኩም? ይስሕሎ። ስለዚ ቻሌንጅ ኣብ ህይወት ወሳኒ እዩ። ዊዛውት ቻሌንጅ ምዕባይ ዝበሃል ነገር የለን። ቻሌንጅ ኣይጽላእን እዩ። ንመንፈሳዊ ናትካ ኣብ ውሽጥኻ ዘሎ ብርትዐ እንታይ ዘግብር እዩ? ዘውፅእ ስለ ዝኾነ። ኣምላኽ ይመስገን። ኣሜን። ካልእ እቲ ናቱ ፍሩት፣ እቲ ዘውፅኦ ፍሩት ማለት እዩ፣ ድሕሪ 6 ወይ 8 ዓመት ምስ ኣውፅአ፣ እቲ ናቱ ስተም ወይ እቲ ናቱ ጉንዲ ንቲምበር ይጠቅም። እቲ ናቱ ሊቭስ ወይ ድማ እቲ ቆፅሊ ድማ ፎር ብራሽ፣ ማትስ፣ ባግስ ኤንድ ባስኬትስ ዝኣመሰሉ ነገራት ከዓ ትጥቀመሉ ማለት እዩ። ኩሉ እንትኑ እዩ ዝጠቅም። ኩሉ እንትና እዩ ዝጠቅም እስከ በሉ። ኣብ ጻድቕ ዘይጠቅም ሲ የለን። መንፈሱ ዘቐመጠሉ ሰብ ዳግም ዝተወልደ ኣይጠቅምን እዩ ኣይበሃልን። እዚ ኣነ ኣይጠቅምን እየ ገለመለ ዝበሃል ኣይሰርሕን እዩ። ትጠቅም ኢኻ። ኣሜን። ክንሪኦ ኢና ዳሕራይ። እዞም ክልተ ጽሕዲ ሊባኖስን ስየንሲ ኣበይ ትጥቀመሎም መሲልካ? ኣብ ቤት እግዚኣብሔር። ስቕ ኢሉ ይኮነን መሲልዎም። ቤት መቕደስ ክስራሕ ከላ በዞም ክልተ ጽሕዲ ሊባኖስን ስየን ኣብኡ ተጠቂሞምሎም እዮም። ዳሕራይ ክንሪኦ ኢና። ካልእ ድማ ኣብ ሆት ክላይመት ኣዝዩ ሙቐት ክኸውን ከሎ፣ ከቢድ ዝኾነ ሙቐት ክኸውን ከሎ ድማ ትርእዩ ብጣዕሚ እዩ ዝገርመካ። ኣነ ርእየ ጽቡቅ ገይረ። ዲላይት ይገብር። ፍሽኽትኡ ሲ ኣይቅህምን እዩ። ኣሜን በሉ። ኣሕዋተይ፣ ኣብ ከቢድ መከራ፣ ከቢድ ዝኾነ ጸቕጢ ክትሓልፍ ከለኻ፣ እቲ ጽቡቕ ኣብ ገጽኩም ዘሎ ጽቡቕ ዝኾነ ምስክር ሲ ኣይትሕደግዎ። ካብ ኣፍና ሕማቕ ኣይውፃእ። ብትኽክል ብኡ ትሓልፍ ኣለኻ፣ ኣይትሓልፍን ኢኻ ዝበለካ ሰብ የለን። ምሕላፍ ኣሎ። ግን ብውሕጅ ምስ እትሳገር እዩ ዝብል እምበር፣ ብላዕሊ ላዕሊ ትኸይድ ኣይብልኒ። ብውሕጅ እናተሳገርካ ግን ኣነ ምሳኻ እየ። እቲ ኣምላኽ ሲ ምሳና ካብ ምዃን ጠጠው ኣይበለን። ክብሪ ንእግዚኣብሔር ይኹን። ኣሜን። ስለዚ ኣብ ከምኡ ዓይነት ክላይመት፣ ኣብ ከምኡ ዓይነት ነገር እቲ ናትኩም ዲላይት፣ እቲ ኣብ ገጽኩም ዘሎ ጽቡቕ ነገር ኣምላኽ ይመስገን ኣይወሰድ። ኣሜን። ኣምላኽ ይመስገን። ኢየሱስ ጎይታ እዩ። ካልእ ድማ ደስ ዝበለኒ፣ it grows slowly። ቀስ ኢሉ እዩ ዝዓቢ። ህውኽ ዝብኢ ቀርኒ ይነክስ ይበሃል። ንምንታይ ከምኡ ተባሂሉ? ክትዓቢ እንከለኻ ቀስ ኢልካ ዓበስ ከበልዎ። ቆልዓ ውልድ ምስ ኣበልካዮ፣ "In Jesus name፣ ሎም ምሸት ዓቢኻ ሕደር" ኣይትብሎን ኢኻ። ዕሽነት እዩ። እግዚኣብሔር ክፈጥሮ ከሎ ሲ ቀስ ኢሉ ክዓቢ። ኣነ ብጣዕሚ እዩ ዝገርመኒ ሰብ፣ ወላ ንዕቤት ብዙሕ ግዜ ደስ ዝበለኒ ጳውሎስ ይጥቀመሉ እዩ። ኣብ ፊልጵ ኣለኩም፣ ኣብ ቆሎሴ ኣሎ፣ ክጽልየሎም ከሎ ሲ፣ ወላ እቲ ኣጸላሊኡ፣ ወላ እቲ ዝመረጾ ቃላት ብጣዕሚ እዩ ዝግረም። ንኽብሪ ኣምላኽን ምስጋንኡን ምስ በለስ፣ እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ክትኮኑ እቲ ዝሓይሽ መርምሩ ኢልዎም። ኩለን ማሕበራት መምስተኸለን ገዲፍዎን ኣይከደን። ይከታተለን እዩ ብመንፈስ ቅዱስ። ክዓብያ ይጽሊ። ኣንጻር ዕቤተን ዝትንስእ ነገር ከዓ እናውደቐለን እዩ ዝኸይድ። ኣሜን። ብመንፈስ ማለት እዩ። እግዚኣብሔር ይባረኽ። ስለዚ ቀስ ኢሉ እዩ ዝዓቢ። ህውኽ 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 ዝበሃል ዕቤት የለን ኣብ ቤት እግዚኣብሔር። ኣነ ብጣዕሚ እዚኣ ጸቒጠ እየ ዝዛረበላ ዘለኹ። ሰብ ብመንፈስ ክዓቢ ከሎ፣ ዕቤት ከርኢ ከሎ ሲ slowly and steadily እዩ ድብሎ እዚ ፓልም ትሪ እዚ። ቀስ ኢልካ እዩ ዝዕበ እምበር፣ ሓደ ሓደ ግዜ እኮ ናይ ገሊኡ ኣብ ክወፅእ ከም ሰባት ረጊፁ እዩ ክሓልፍ ዝደሊ። ከምኡ እሞ ዘየለ። ፕሪንሲፕል እዩ። እስከ ፕሪንሲፕል እዩ እስከ በልዎ። ኣብ ቅድሜኻ ዘሎ፣ ቅድሜኻ ኣብ ቤት እግዚኣብሔር ተቐሚጡ ዘሎ ሰብሲ፣ ምናልባት ንሱ ስላግሽ እንታይ ኢና ንብሎ እዚ ገፈፍ ኢሉ ዝኸይድ እንተኾይኑ ጥራይ ኢኻ ትቕድሞ እምበር ፕሪንሲፕል ኣሎ ኣብ ቤት እግዚኣብሔር። ኣሜን። እናወሰኸ ተዘይከይዱ፣ ብዙሕ ግዜ ኣነ ይርኤ፣ ብጣዕሚ ዝገርም፣ 15 ዓመት ኣብ ቤት እግዚኣብሔር ገይረ ብለካ፣ ምንም ግን ዕቤት የብሉን። ካብዚ ይሰውረና። ክንድቲ ዓመታት ዝገበርናዮ ክንድኡ መጠን ክንውስኽ ይግባአና። ኣሜን። ኣምላኽ ይመስገን። ምኽንያቱ እቶም ትማል ትማሊ ውልድ ኢሎም ኣብ ቤት እግዚኣብሔር ብግስ ዝበሉ ሰባት ክትሪኦም ከለኻ ቀልጢፎም ኣብ ክብሪ ኣትዮም ክወናጨፉ፣ ናይ እግዚኣብሔር ነገር ክዓዩ ይርኢ እሞ እቲ ንውሕ ዝበለ ወይ ድማ ቤት እግዚኣብሔር ንውሕ ዝበለ ዓመታት ዝገበረ ገለ ገለ ነገራት ትርእየሉ ኢኻ፣ ኣይትወፅን ኢኻ እንዳበለ እናዓጋገተ ማለት እዩ። ከምኡ ክኸውን ጽቡቕ ኣይኮነን። እስኻ ዕቤት እንድሕር ኣቋሪጽካ ጸገም የለን፣ ቀልጢፉ ዝዓቢ ሓልፈካ። እታ ስቲድሊ ድብላ ምናልባት ጽኑዕ ወይ ድልዱል ማለት እዩ። ክዓቢ እንከሎ ሲ ደልደልደል እናበለ ኣይኮነን ዝዓቢ። ክዓቢ ከሎ እናጸንዐ ስሎውሊ ከዓ ግሮው ዝገብር። ኣሜን። እስከ ስሎው ቀስ ኢለ ክዓቢ እየ እስከ በሉ። እቲ ቀስ ኢለ ምዕባየይ ግን ጽኑዕ ኮላየ፣ ልምሉም ኣይኮንኩን። ኣሜን። ኢየሱስ ጎይታ እዩ። ሰሎሞን ነታ ሆሊ ኦፍ ሆሊስ ትብል፣ እቲ መንደቕ ናታ፣ እቲ ቅድስተ ቅዱሳን ዝብል መንደቕ ናታ በዚ ፓልም ትሪ ገይሩ እዩ ሸፊንዋ። ኣምላኽ ይመስገን። ትፈልጡ ዲኹም ታቦት? እዚ ታቦት፣ ንታቦት ዕንጨቲ ሽጢም ዝበሃል እዩ ሰሪሕዎ። ዕንጨቲ ሽጢም ድሕሪ ኣጽኒዕኩሞ፣ ኣብ በረኻ ዝበቁል፣ ምንም ቅርጺ ዘይብሉ፣ ምንም ጥቕሚ ዘይብሉ፣ ምንም ብኡስ ወላ ሓንቲ ክትገብር ዘይትኽእል ዓይነት ገረብ እዩ ዕንጨቲ ሽጢም። ነዚ ኣብ በረኻ ዝበቁል፣ ምንም ዘይብሉ፣ ኣብ ርእሱ ዝምካሕ ዘይብሉ፣ ኣይከጽልለካ፣ ኣይንርእሱ ከጽልል ዝኾነ ገረብሲ ኣምጺኡ ብወርቂ ብግዳምን ብውሽጥን ለቢጡ ናይ እግዚኣብሔር ክብሪ ክሓድር ገይሩሉ። እቲ ዕንጨቲ ሽጢም ኣነ ንስኻትኩምን ኢና። ኣሜን ኣይትብሉ እንዲኹም? ምንም ዘይብሉ፣ ምንም ኣብኡ ዝረአ ዘይብሉ ሲ ኣምጺኡ መንፈስ እግዚኣብሔር ብውሽጢ የሕዲሩ እንታይ ገይርዎ? ንኽብሩ እዩ ተጠቂሙሉ። ነታ ቤት ንምስራሕ፣ ነታ ቤት ንምዕባይ ዝተጠቀመሉ ገረብ ግን እዚ ፓልም ትሪ እዩ። ስለዚ በበይኑ ጌርና ክንርድኦ ጽቡቕ እዩ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ጽሕዲ ሊባኖስ ድማ፣ ቅልጥፍ ቅልጥፍ ኢለ ክርእየ፣ ሓደ ላርጅ ትሪ ማለት ዓብይ ገረብ እዩ። እዚ ነቲ ናይ ዶባት ዝምልከት። ኣሜን። እግዚኣብሔር ይመስገን። ዶባትና ዓብይ እዩ። ኣብ ሓደ ዶብ ጠጠው ኣይትብልን ኢኻ፣ ወይ ኣብ ሓደ ከረን ጠጠው ኣይትብልን ኢኻ። ነቲ ከረን ከረን ኣለዎ እስከ በሉ። ነቲ ከረን እንታይ ኣለዎ? ካልእ ከረን ኣለዎ። ስለዚ ዶብ ናትካ ኣብ ሓደ ጠጠው ኣይብልን እዩ። ዛትስ ዋይ ሊሚቴሽን ስፒሪት ኢልና ንወቅዕ። ኣብ ህይወተይን ኣብ ህይወትኩምን ሊሚት ዝገብር ይሰበር። ኣሜን። እዚ ገረብ እዚ ክሳዕ 130 ፊት ከባቢ ይዓቢ። ካልእ እዚ ገረብ እዚ ደስ ዝበለኒ፣ ዝኾነ ነገር እንተጋጢምዎ ከም ዘጋጠሞ ርኹምሽ ኣይብልን እዩ። ዳግም ናብቲ ዝነበሮ ናይ ምምላስ ባህሪ ኣለዎ። ጻድቕ ሰንከልከል እንተ ብኡ ገይሩ ኸይድ እዩ፣ ዳግም ይምለስ። ኣሜን። ተመሊሱ ገጽ እግዚኣብሔር እንድሕር ደኣ ደልዩ፣ ኣምላኽ ናብቲ ኦሪጂናል ፖዚሽን ይመልሶ። ኣሜን። ስሙ ይባረኽ። ካልእ እዚ ገረብ እዚ ዕምሪ ኣለዎ። ዕምሪ ኦልሞስት ፎር ሚሌኒየም ገይሩ ኣሎ እዚ ገረብ እዚ። እዚ ድማ ነቲ ዘለኣለማውነት ናትና፣ እታ ኣብ ውሽጥና ዝተነበረ ነገር የመልክተልና። ካልእ ደስ ዝበለኒ፣ እዚ ገረብ እዚ ሲ መሳጢ ገረብ እዩ። ብጣዕሚ መጽሓፍ ቅዱስ ጽቡቅ ገይሩ እንድዩ ክሳይ ገይሩ ገሊጽዎ። ኣብ እስቄል ረእይዎ። ምናልባት ንዝደለዮ ሰብ እስቄል 31 ካብ 3 ክሳብ 10 መሳጢ ገረብ ምዃኑ ንሓደ ነገር ክገልጽ ከሎ መጽሓፍ ቅዱስ ኣቐሚጥዎ ኣሎ። ካልእ ነግረ መገደይ መሳጢ ክብል ከለኹ ንሕና ከዓ መሰጢ ኢና ማለት እዩ። ሞጎስ ዘለና ኢና። ኣሜን። ብደም ክርስቶስ ተዓደግና። ስለዚ ኣብዚ ትርእይዎ ባህሪ ሲ ኣባኹም ኣሎ እየ ድብል ዘለኹ። ኣምላኽ ይመስገን። ካልእ እዚ ደስ ዝበለኒ ጥዑም ሽቶ ኣለዎ። ጎይታ ይባረኽ። እዚ ድማ ኣበይ ትረኽቦ? ኣብ ሆሴዕ 14:6 ኣለኩም። ጨንኡ ሲ ጥዑም እዩ። ጥዑም ጨና እዩ ዘለኒ እስከ በሉ። ኣምላኽ ይመስገን። ጥዑም ዝኾነ ጨና እዩ ዘለካ። ጨናኻ ክፉእ ኣይኮነን። ጨናኻ ከኽፍእ ዝወፀ ክትሃርሞ ጥራይ ደለካ። ምስ ስጋን ደምን ቅልስ ስለ ዘይብልና ማለት እዩ። ስለዚ ንኣሕዋተይ ምናልባት ሕማቕ ጨና ዘለዎ ሰብ ርእሱ ክምርምር ጽቡቕ እዩ። ሰባት ብዛዕባኡ ጽቡቕ ጥራይ ደይዛረቡ እንድሕር ኮይኖም፣ ኩሉ ሰብ እንድሕር ይሓምዮ ኣሎ፣ there is something wrong ማለት እዩ። ስለዚ ርእሱ እንታይ ክገብር ኣለዎ መሲልኩም ኣሕዋተይ? ክፍትሽ ኣለዎ። ኣሜን። ኣበይ ኣኽፊኤ ክብል ጽቡቕ እዩ። ምስ መንፈስ ቅዱስ ትምኽር ኣቢሉ ሲ ተኸፊእላ ዘሎ ኤርያ እሊ ተበላ ጽቡቕ እዩ። ንዕኡ ጽቡቕ። ምክንያቱ ካብ መንነቱ ዘውፅኦ ነገር ኣዋ፣ ኣምላኽ ይመስገን። ግዜ ዘይወስድ ሰብ ብዙሕ ግዜ፣ ግዜ ዘይወስድ ማለት ምስ እግዚኣብሔር ግዜ ዘይወስድ ብዙሕ ግዜ እንታይ ይሽትት ኣሎ እውን ኣይሪኦን እዩ። መን ደኣ እሞ ክነግሮ? ሓደ ጥዑይ ሰብ፣ ሓደ ጥዑይ ጎረቤት ተረኺቡ ክነግሮ እዩ። ምናልባት ግን ነጊርካዮ እንድሕር ኣንበሳ ዝኸውን ኮይኑ ከዓ እንታይ ገዲስኒ ካብ ምንጋር ደይ ምንጋር በልጽ ኢልካ ስቕ ትብል ማለት እዩ። ገጹ ገጽ ኣንበሳ ተኾይኑ እንታይ ኢልካ እሞ ክትነግሮ? ካልእ እዚ ገረብ እዚ ናቹራል ኦይል ኣለዎ። ኣብ ውሽጢ እቲ ናቱ ጉንዲ ሲ ናቹራል ዝኾነ ኦይል ኣለዎ። እዚ ካብ ሓሰኻ፣ ካብ ባልዕ ኣብቲ ገረብ ጠቢቖም ምስኡ ከይከዱ ይሕግዞ እዚ ናቹራል ኦይል እዚ። ኣይገርመኩምን? ኣብ ጻድቕ ሲ ሓሰኻ ኣይነብርን እዩ። እናሓሰኸ ዝኸይድ ህይወት የብልናን። እናሻዕ ደኣ እቲ ናትና ሓቲ ኣብ ውሽጢ ዘሎ ዘይኣምላኻዊ ኣረጊት ዝኾነ ነገር፣ ዛትስ ዋይ እኮ ደም የሱስ መጺኡ። ኣረጊት ነገር እንታይ ክገብር? ኣውጺኡ ክቡር ነገር ኣባኻ ክቐምጥ እኮ እዩ መጺኡ። ካልእ ዕላማ የብሉን። ስለዚ ክቡር ነገር ስለ ዘለካ ሓሰኻ መታን ከይትገብር ርእስኻ በዚ ኦይል ምሕላው ጥራይ እዩ። እግዚኣብሔር ይመስገን። ስለዚ ብሓፈሻ እዞም ኣግራብ እዚኦም ንሓደ ልሙዕ ወይ ድማ ቀጠልያ፣ ጽቡቕ ምኡዝ ሽታ ዘለዎ፣ ዝዝርጋሕ፣ ቀስ ኢሉ ዝዓቢ፣ ነዊሕ ዝነብር ኤንድ ብዙሕ ጥቕሚ ዘለዎ ክርስትያን የመልክተልና። ኣሜን። እዚ ኩሉ እዚ ንዓኹም እዩ። እስከ ኣሜን በሉ። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ ናብቲ ቀንዲ ነጥበይ ክሰግር እየ። ኣምላኽ ይመስገን። እምበኣር ንኽንዓብሲ ገለ ሓፈሻዊ ዕቤት ማለት እዩ። ምክንያቱ ሰብ ፋይናንስ ይዓቢ፣ ብጥዕና ይዓቢ፣ ብዝተፈላለየ ነገር ሰብ ይዓቢ እዩ። ዝዓብየሉ ኤርያታት ብዙሕ እዩ። ሓፈሻዊ ግን ሓደ ሰብ ኣዝ ብሊቨር ክዕብዮ ዝኽእል ሰለስተ ነጥቢ ግን ሕልፍ ሕልፍ ክብሎ እየ። ኣምላኽ ይመስገን። ኣሜን። እቲ ቀዳማይ ምእዛዝ እዩ። እስከ ኩልና ኣብ ዘፍጥረት ምዕራፍ 26 እስከ ንርአ። ኣብ ዘፍጥረት ምዕራፍ 26 ሓደ ቃል ኣሎ። ብዛዕባ ኢሳቅ እዩ ዝዛረብ። እዚ ቃል እዚ ክገርመኩም እንታይ እዩ ድብል? ብጀካ እቲ ቀዳማይ ብዘመን ኣብርሃም ዝኾነ ጥሜት ኣብታ ሃገር ካልእ ጥሜት መጸ ይብል። ሽዑ ፍቕዲ 2 እንታይ ኢሉ ኣሎ? እግዚኣብሔር ድማ ተራእዮ በሎ እውን ናብ ጌራር ኣይትውረድ ኢልዎ። ናብ ጌራር እንታይ ትግበር? ኣይትውረድ ኢልዎ። ኣቦኻ ቃለይ ሰሚዑ ስለ እተኣዘዘ ባሪኸዮ ኢልዎ። ንስኻ ድማ ልክዕ ከምኡ እንታይ ግበር ኢልዎ? ቃለይ ስማዕ። ቀስ ኢልኩም ትሕት ኢልኩም ድሕር ደኣ ተቐሪእኹማ ፍቕዲ 6 እንታይ እያ ትብል? ይስሐቅ ከኣ ኣብ ጌራር ተቐመጠ። ኣሜን በሉ። እግዚኣብሔር እንታይ ኣይትውረድ ደይልዎ? ኣይወረደን። ኣምላኽ ዝበለካ ክትገብር ሰናይ እዩ። ተቐመጠ ትብል። እዛ ምቕማጥ እዚኣ ኸ፣ እዛ ምእዛዝ እዚኣ እንታይ ኣምፅኣትሉ ንዝብል ሕቶ ድማ ንኺድ እስኪ ናብ ፍቕዲ 12 እንተኸይድና እንታይ እዩ ድብል? ይስሐቅ ድማ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ኸኣ 100 ካዕበት ረኸበ፣ እግዚኣብሔር ከኣ ባረኾ። እቲ ሰብኣይ እቲ ኸኣ እንታይ ኮነ? ዓበየ። ኣዝዩ ክሳዕ ዝዓዝዝ ከኣ እናወሰኸ ኸደ። ምእዛዝ በረኸት እዩ እስከ በሉ። እግዚኣብሔር እኮ እዩ ድእዝዝ። ኣምላኽ ደኣዘዘካ ነገር እወን ኣሜንን ክትብሎ ክትጅምር ከለኻ ኣብ ህይወትካ ማስት እዩ ዕቤት፣ ፕሮሞት ግድን። ኣብ ዝኾነ ስራሕ ሲ፣ ኣብ ዝኾነ ስራሕ 10 ዓመት ዝገበረ ሰብ ሲ ዕቤት ተዘይወሲኹ፣ ኣብዚ ስራሕ እዚ ሲ 10 ዓመት ጌርካ እወ እሞ ፕሮሞት ማለት ፕሮሞሽን ሂቦምኻ ዶ? እወ ሂቦምኒ ተኢሎምኻ ትሕጎስ። ኣይሃቡንን እንተኢሉ ግን 10 ዓመት ሰሪሕካ እወ። እንታይ እቲ ሪዝን እንተኢልካዮ ሲ ምናልባት ወይ ደረጃ ትምህርቱ ወይ ብዝተፈላለየ ምኽንያት ብናቱ ድኻም እንተኾይኑ፣ ቅኑዕ እንተኾይኑ ሰብ እንታይ ክብል እዩ? ኣነ እወ ትምህርቲ የብለይን። እታ ሒዝያ ዘለኹ ፖዚሽን ንዓ ጥራይ ድያ ከውሕሳ ዘለኒ እምበር ምስቶም ኣብ ልዕለይ ዘለዉ ክመጣጠር ዘኽእል ደረጃ የብለይን። ቁኑዕ ተኾይኑ ማለት እዩ። ምናልባት ደረጃ ዘለዎ፣ ቁመና ዘለዎ፣ ኩሉ ዓይነት ጽቡቕ ነገር ዘለዎ ሰብ ክነሱ፣ ተወዳዳሪ ዝኾነ ብቕዓት ሒዙ ክነሱ እንተዘይወሲኹ ግና ወይ እቲ ካምፓኒ ዓማጺ እዩ ወይ ከዓ ካልእ ኣሎ። እግዚኣብሔር ግን እሙን እዩ። ኣብ ቤቱ ብለውሃት፣ ብትሕትና፣ ብቕኑዕ ነገር ዝተመላለሰ ሰብ ግድን ፕሮሞሽን ኣለዎ። እግዚኣብሔር ይመስገን። ኣሜን። እስከ ኣሜን በሉ ዓው ኢልኩም። ጎይታ ይባረኽ። ካልእ ኣብ ዮሃንስ ምዕራፍ 13 ፍቕዲ 34 35 ንኹላትና መእመን ሓደ ትእዛዝ ተዋሂቡ ኣሎ። እንታይ ዝብል? ዮሃንስ 13 34 35 ንሓድሕድኩም ክትፋቐሩ። ከማን ዲ ሓቀይ ትብል? እንታይ ሂበኩም ኢሉ? ሓድሽ ትእዛዝ እህበኩም ኣለኹ። ፍቕሪ ምፍቓር ንሓድሕድናሲ ምርጫ ኣይኮነን እስከ በሉ። ትእዛዝ እዩ። ክትዓቢ እንተደሊኻ እስከ በሉ፣ ንሓውኻ ከም ነፍስኻ ከተፍቅሮ ኣለካ። ትእዛዝ እዩ እዚ፣ ምርጫ ኣይኮነን። ስለዚ ዕቤት ድውስኖ ነገር ኣለዎ መጽሓፍ ቅዱስ። እሱ ድማ እንታይ እዩ? ሓደ ሰብ ክዓቢ እንድሕር ደኣ ደልዩ ኮይኑ ግድን እቲ እግዚኣብሔር ዝበሎ ትእዛዛት ክገብር ኣለዎ። ኢቭን ኣብ ሓድሽ ኪዳን ትእዛዝ ኣሎ። ክንፋቐር ትእዛዝ እዩ፣ ምርጫ ኣይኮነን። ስለዚ ከተፍቅር ኣብ ዋጋ ዕዳጋ ምእታው የለን። ንኸመይ ኢኻ ዓይነት ኢኻ ተፍቅር መጽሓፍ ቅዱስ ዘርዚርዎ ኣሎ። ትፈልጥ ኢኻ፣ ነቲ ከፍቅሮ እየ፣ ነዚ ናይ 50፣ ነዚ ናይ ቅንዒ፣ ናይ ሕርካም፣ ከምኡ የለን። ንኹሉ ሰብ በታ ኣምላኻዊት ፍቕሪ ተፍቅሮ። እዚኣ ትእዛዝ እያ። ነዚኣ ዝገበረ ሰብ ግድን እዩ ክዓቢ። It's obvious። ኣምላኽ ይመስገን። ኣሜን። የሱስ ጎይታ እዩ። ካልእ ኣብ ካልኣይ ዮሃንስ ምዕራፍ 6 ዘሎ ጥቕሲ ኣሎ። እዚኣ ኩልና ከነንብባ ምደለኹ። ኩልና ካልኣይ ዮሃንስ ምዕራፍ 6 ኣዝያ ብጣዕሚ ደስ ትብለኒ ጥቕሲ እያ። እግዚኣብሔር ይመስገን። ኣብ ካልኣይ ዮሃንስ ምዕራፍ 2፣ ሶሪ፣ ኣብ ካልኣይ ዮሃንስ ጥቕሲ 6 ማለት እየ። ጥቕሲ 6 ኣይትሰንብዱ። ከይውስኸሉ ፈሪሕኩም። እዚኣቶም፣ ሶሪ፣ ካልኣይቲ መልእኽቲ ዮሃንስ ምዕራፍ 6 ካብ 5 ክርእየ። ሕጂ ድማ እምቤተይ እቲ ካብ መጀመርታ ዝነበረና እምበር ሓድሽ ትእዛዝ ከም ጸሓፍኩልኪ ዘይኮነስ ንሓድሕድና ክንፋቐር እልምነኪ ኣለኹ ምስ በላ፣ ከምቲ ትእዛዛቱ ጌርና ክንመላለስ እታ ፍቕሪ እዚኣ እያ ምስ በለ፣ ብኣኣ ክትመላለሱ ከምቲ ካብ መጀመርታ ዝሰማዕኩሞ እቲ ትእዛዝ እዚ እዚ እዩ። በቃ ትእዛዝ ምዃኑ እስኮ ኣቢልዎ ኣሎ መጽሓፍ ቅዱስ። ካልእ ቅጽል ኢሉ እንታይ ይብል ኣብኣ? ጥቕሲ 9 እንድሕር ኬድኩም፣ እቲ ጎቦ ድዘብል ብምህሮ ክርስቶስ ዘይጸንዕስ ኣምላኽ የብሉን። ምሕረት ይግበር። ኣሜን ባበሉ። እቲ ጎቦ ድዘብል ኮ ኢልዎ። ካብዚ ምህሮ እዚ ሲ ንእሽተይ ንጎቦ እንድሕር ደኣ ዘቢሉ ሲ እቲ ሰብ ሲ ኣምላኽ የብሉን። ከማይ እያ ትብል። Read it carefully። እቲ ምግላጽ ናይቲ ቃል ስለ ዘይትፈልጥ፣ ጽቡቕ ገይሩ ስለ ዘይርድኣካ፣ ከምዚ ጌርካ ቅኒን ስለ ዘይትብሎ፣ ሓደ ሓደ ግዜ ቃላት ሕልፍ ኢኻ ትብሎ። ኣምላኽ ሲ የብሉን ይብሎ ኣሎ። ምኽንያቱ ኣምላኽ ኣበይ ይነብር? ንሓዉ ድጸልእ ሲ፣ ያ፣ ቀታሊ ነፍሲ ኢልዎ፣ ሓቀይ? ሓደ ግዜ ጠቒሰዮ ነይረ፣ ዝክርዎ ትኾንኩም። እቲ ጽልእ እንድሕር ኣቢልካ ውሽጥኻ ሲ፣ ኣብቲ ንስኻ ትኸዶ ቦታስ እሱ ክህሉስ ኣይትደልን ኢኻ። ኮምፎርት ባ ክስምዓካ? ደስ ባ ክብለካ? ትርኢ እንድሕር ኣቢልካያስ፣ እንታይ እዩ ዝወዲ እዚ ኸኣ ኢሉ ከዶ ድሕሪ። ስለዚ እንታይ ኢኻ ትገብር ዘለኻ መሲልኩም? ካብ ክህሉስ ብኡ ገይሩ ይኺድ ኢኻ ትብሎ ዘለኻ። ይሙት ባይ ማለት ሲ እልይ ይበለልካ ጠቕሊሉ። ከምኡ እዩ እቲ፣ ዛስ ዋይ ቀታሊ ነፍሲ ዝብሎ። እምበር ሓውኻ ጸሊእካ ዶ ደኣ ማርደረር ኢኻ ደኣ? ግን ካብ ክህሉ ዘይክህሉ ስለ ትመርጽ ዘለኻ ሲ ኦረዲ ኣር ማርደረር፣ ቀታሊ ኾንካ ኣለኻ እዩ ዝብለካ ዘሎ መጽሓፍ ቅዱስ። ሓድሽ ኪዳን ከቢድ እዩ ባይ ዘ ወይ፣ ኦኬ? ከም ተራ ነገር ጌርኩም ኣይትውሰድዎ። ኣምላኽ ይመስገን። የሱስ ጎይታ እዩ። ኣምላኽ የብሉን። በዚ ምህሮ ዘይጸንዕ ማለት ኣብዚ ምህሮ እዚ ጠጠው ደይብል ሰብ። ሕማቕ ኣቆናጥዋ ዝቕንጡ ሰብ ኣሎ። ሕማቕ ኣበዳድላ ዝብድል ሰብ ኣሎ። ዲስፓይት ኩሉ ነገር ግን እቲ የሱስ ክርስቶስ ምእንቲ እቶም ሓጢኣተኛታት ዝኸፈሎ ዋጋ እሱ ይዓቢ። ዝኾነ ይኹን ዓይነት ኩን፣ ዝኾነ ሰብ ኣብ ልዕሌኻ ከም ድላይ ዓይነት በደል ይበድል፣ መጽሓፍ ቅዱስ 70 ግዜ 7 ኢልካ ኣሎ። ኣርባሓየን እንዶ? 490 ኣበይ ክትረኽቦ ኢልካ ነቲ ሰብ? ኣብ መዓልቲ ይኮነን ኣብ ዓመት ኣይትረኽቦን ክንድኡ። ሶ ሓደ ሓደ ግዜ፣ I'm telling you፣ ነግረኩም ኣለኹ ኣነ፣ ብመንፈሰይ ይርእየኩም ስለ ዝኾንኩ ብዙሕ ግዜ ክሰብኽ ከለኹ ማለት እዩ። ብጣዕሚ ዝገርመኒ ነገር ሲ፣ ቂም ኣይትሕድርዎ። ኣይሓድርን እዩ፣ ኣይቅንን እዩ። ከይዱ ናብ ዳሕራይ ከምፅኦ እየ፣ ኣብዚ ንሓጢኣት ምእላይ ዝብል ወይ ድማ ነዚ ናይ ምስ እግዚኣብሔር ዘየኺደካ ነገር ምእላይ ትብል ኣብኡ ኣሎ፣ ኣብቲ ካልኣይ ስቴፕ ክዛረቦ እየ። ኩሉ ግዜ እግዚኣብሔር ይመስገን፣ ቃል እግዚኣብሔር ምስ ተረዳእካ፣ ምስ በርሃልካ፣ ኣብኡ ጥራይ ክትመላለስ እዩ ዘለካ። ንርእስኻ ክሕሸካ፣ ንርእስኺ ክሕሸኪ። እግዚኣብሔር ይመስገን። ኣምላኽ የብሉን ኢልዎ። ኣብዚ ምህሮ ዘየለ ዘበለ ኩሉ ሲ ኣምላኽ የብሉን ኢልዎ። በቃ። እቲ ካልኣይ ንሪኦ ድማ ንሓጢኣት ምእላይ ወይ ድማ ምርሓቕ። እዚ ድማ እንታይ መሲልኩም? ባይ ዘ ወይ፣ ቫይረስ ኩሉ ግዜ ክሳዕ ዘሎ ኣይትዓብን ኢኻ። እስከ ኩልና ናብ ካልኣይ ጴጥሮስ ክንኸይድ። ካልኣይ ጴጥሮስ ምዕራፍ 2፣ ቀዳማይ ጴጥሮስ፣ ሶሪ፣ ምዕራፍ 2 ካብ 1 ክሳብ 5። ጴጥሮስ ኣብዚ ብዛዕባ ዕቤቶም ክዛረብ ከሎ፣ ድገርመኩም ነገር፣ ክጅምር ከሎ እንታይ ኢሉ ተጀሚሩ ኣሎ? እምበኣርሲ ኢልዎም። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። ብኣርሕቕዎ እዩ ጀሚሩ ናብ ዕቤት ክሰግር ከሎ። እዞም ሓሙሽተ እዚኦም ኣነን ንስኻትኩምን ከይትዓቢ ዝገብሩ ቫይረስስ እዮም እዚኦም። እግዚኣብሔር ይእለየልና። ኣሜን ባበሉ። እስከ ዓው ኢልኩም ኣሜን በሉ። ኣምላኽ ይመስገን። ድቁስ ጉባኤ ይብልናን። ኣሜን። ስለዚ ኩሉ ግዜ እዞም ሓሙሽተ እዚኦም ቫይረስስ እዮም። ከይትዓቢ እዮም ድሕዙኻ፣ ሸንቂቖም እዮም ጠጠው ደብሉኻ። ሶ ነዚኦም ክትፍንፍኖም ክሳዕ ዘይከኣልካ ክትዓቢ ኣይትኽእልን ኢኻ። ባይ ዘ ወይ፣ ክቕጽል ከሎ ሽዑ እንታይ ኢሉ ተዛሪቡ ደስ ዝበለኒ? እግዚኣብሔር ኢሉ ሽዑ ሕያዋይ ምዃኑ ጥዒምኩም ተኾንኩም። ዘይጠዓመ ኣሎ ድዩ ኣብዚ ጉባኤ? ጥዒምኩም እንተ ደኣ ኮይንኩም፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህጻናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ምስ በለ፣ ናብቲ ብሰብ ንዑቕ ኢሉ ሽዑ። ኩሉ ግዜ ዕቤት ናብ መን ስለ ዝኾነ መሲልኩም ናብ ክርስቶስ ዘይጠምተካ? ብፍቕሪ ንሓቂ እናሰዓብና ናብቲ ክርስቶስ እዩ ዝብል። ስለዚ ክንዓቢ እንከለና እንጥምቶ ርእሲ መኣዝን ኣለና። ኣሜን። ስቕ ኢልና ከምዚ ንመን ኣይኮነን። ናትና ሳምፕል ናይ ዕቤትና ክርስቶስ እዩ። ኣምላኽ ይመስገን። ኣሜን። ዛትስ ዋይ ብሰብ ንዑቕ እናበለ ኣምጺዎ ኣሎ። ብሰብ እንታይ ኢልዎ? ንዑቕ። ብኣምላኽ ግን ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም ድማ ከም ህያዋን ኣእማን ኮንኩም። እዛ ጥቕሲ እዚኣ ከረዳእኩም። ቤት መቕደስ ኣብ ሰሎሞን ክሰርሓ ከሎ፣ ኣእማን እዩ ተጠቂሙ፣ ሓቀይ? እቲ ዝተጠቀመሉ እምኒ ማለት 80,000 ሰብ ወቐርቲ እምኒ ከረን ሞርያ ዝበሃል፣ እዚ ኣኽራን ሞርያ ዝበሃል ንየሩሳሌም ከቢብዋ ዘሎ ኣኽራን እዩ። ሶ እዞም 80,000 ዝኣኽሉ ሰባት ኣብቲ ኣኽራን ሞርያ ዘርጊሑ ኣእማን እዮም ዝወቕሩ ነይሮም ነታ ቤት እግዚኣብሔር መታን ክስራሕ። እዞም ኣእማን እዚኦም፣ እዚኣ ስምዕዋ፣ ኣብቲ ከረን ኣብኡ እዮም ዝውቀሩ። ኣብኡ ምውቃሮም ወዲኦም እዮም ንታሕቲ ዝወርዱ ናብ የሩሳሌም፣ ናብ ታሕቲ፣ ናብቲ ትስርሓሉ ዝነበረት ቦታ። እስከ ናብ ቁርብቲ ለይቲ ቃል ክትቦ ከለኻ እቲ ሰብ ጽቡቕ። ኣምላኽ ይመስገን። ቀዳማይ ነገስት 6:7 እስከ ንዑናይ ኩልና ኣብ ቃል ኣምላኽ ስለ ዘሎ፣ ቀዳማይ ነገስት ምዕራፍ 6 ጥቕሲ 7። እንታይ ዝብል ኣለዉ መሲልኩም? ምሳር ኮነ መደሻስ ኣይተሰምዐን ኮይ ድብላታ። ጎይታ ይባረኽ። ቀዳማይ ነገስት 6:7። እታ ቤት ክስራሕ ከላ ኸኣ ኣብቲ እተዃዕተላ ቦታ ብእተዳለወ ኣእማን ተሰርሐት እሞ ኢሉ። ክትስራሕ ከላ ሞደሻ ኾነ ምሳር ኮነ ወይ ዝኾነ ኣቕሓ ሓጺን ኣብታ ቤት ኣይተሰምዐን። ኣታ ኣሜን በሉታ። ጻድቕ ኣብ ከረን እዩ ዝህነጽ። ኣብኡ ተወቒሩ ምስ መጸ፣ ኣብ ቤት እግዚኣብሔር ክመጽእ ከሎ ኣይሕርኩኽን እዩ። እቲ ሽግር እንታይ መሲልኩም? ኣብ ቤት እግዚኣብሔር ኣይውቀርን እዩ። ከረን ኣይድይብን እዩ እቲ ሰብ። ኣብዚ ምስ መጸ ሽዑ ይሕርኩኸካ። እዘን ኣእማን እዚአን ክገርመኩም፣ ተወቒረን ምስ መጻ፣ እታ ሓንቲ እምኒ ኣብ ታሕቲ ምሽ ኣላ፣ ኣብ ልዕሊኣ፣ ኣብ ልዕሊኣ። ክትጸቕጠላ ከለኽስ፣ መን ኮንክ ደኣ ኢልክ ስኽ ብልዕለይ ትኾኒ ኣይትብላን እያ። ይርዳእኩም ደሎታ? እቲ እምኒ ሲ ኣብ ልዕሊ እቲ እምኒ ልዕሊኡ። ክልቲኦም እኮ ብማዕረ እየን ተወቒረን። ግን እታ ሓንቲ እምኒ በብደረጀአን። ክትድይብ ከለኻ ከምኡ እዩ። ናብቲ ክርስቶስ ክትዓቢ ከለኻ ሲ ዘዕብዩኻ ኣብ ኤፌሶን ምዕራፍ 4 ኣለዉ። ስለዚ ንሳቶም ብልዕሌኻ ክኾኑ ከለዉ ሲ መን ኮይኑ ደኣ እዩ ኣብ ልዕለይ ዝኸውን ኣይበሃልን እዩ። ከምዚ ዓይነት ኣቲቱድ እንተሎ ኣብታ ቤት ምሳር ኮነ ሞደሻ ይስማዕ እዩ። ጀው ጥራይ ድብል ኩሉ። ዝኾነ ሰብ ምሳር ኮነ ሞደሻ ኣብ ቤት እግዚኣብሔር ክስማዕ ዘይደሊ ሰብ እንድሕር ኮይኑ ይወቐር፣ ይወድእ ግዝረቱ። ኣብቲ በረኻ፣ ኣብቲ ላዕሊ ኣብኡ ወዲኡ ዝመፀ ሰብ ጥራይ እዩ ቤት እግዚኣብሔር ፅቡቕ ዝኸውን። እንተዘይኮይኑ ከም ሓርነት፣ ብሓርነት ኮንካ ክትመላለስ ኣይትኽእልን ኢኻ። እንታይ መሲልኩም? ወጋኢ ይበዝሓካ። ሰብ ከዓ ይሕለል እኮ እዩ። ኣብ ቢዝነስ ይዕምፀካ፣ ኣብ ካልእ ናይ ኣገልግሎት ኤርያ ይዕምፀካ። እንዳተዓመፀ፣ ዋ፣ ሰብ እኮ እዩ፣ ኣይስምዖ እንድዩ ብሩኻት? ሰብ እኮ ስምዖ እኮ እዩ። ዋ፣ ሓፂን እኮ ኣይኮና ውሽጥና። ኣብ ቢዝነስ ፓርትነር ኢልካ እቲኻዮ ብቕንዕና ምስኡ እናኸድካ እንድሕር ዓሚፅካስ ማዕረኻ ካብዛ ጎናኻ ኮፍ እንድሕር ኢሉሲ እንታይ ይስምዓኩም? ሕሰብዎ ኣሕዋት። ራባ ጃላ ማጋቱያ ክብል ከሎሲ እንታይ ኢቲካ ስኻ ኣይትፈርድን ኢኻ፣ ውሽጥኻ ግን ፅቡቕ ኣይስምዓካን። ምክንያቱ መፅሓፍ ቅዱስ ሲ መባእ ሒዝካ መፂኻ ሲ ኣብኡ ሕደጎ እዩ ዝብል። ስለዚ it's better to ቅድሚ ናብቲ ቤት ምእታዉ ተፈዋዊስካ ክትኣቱ ሰናይ እዩ። ኣነ እዚ ጉባኤ I'm telling you መንፈስ እግዚኣብሔር ብውሽጢ እዩ ዝብለኒ ክነግረኩም። ዓሚፅካ ናብ ቤት እግዚኣብሔር ኣይምፃን እዩ፣ ነውሪ እዩ። Try to avoid this። እናተዓማመፅካ፣ እናተኾራረኻ፣ እናተጨፋለቕካ ኣይክየድን እዩ። ባይብሊካል ኣይኮነን። እግዚኣብሔር ምሕረቱ ኣብዚሒልና፣ እቲ ፅላል ናቱ ከዓ ዓብዪ ስለ ዝኾነ ጥራይ እዩ። ዕርቃንካ ክወፅእ ናይ እግዚኣብሔር ፍቓድ ኣይኮነን። ኣሜን። እምበር ብመንፈስ እኮ ትርኢ እኮ ኢኻ፣ ደይትርኢ እኮ ኣይኮንካን። ርኢኻ ግን ኣብ ድሕሪ ዘለኻ ሓዊ ከምዝን ከምዝን ጌርካ ምባል ክግበር እኮ ከኣል እኮ እዩ። ከምኡ ኣይግበርን ድዩ? ካልእ ጉባኤ ይግበር እኮ እዩ፣ ይግበር ኣይኮነን። ልብኻ ግን ተዕቢ። ነቲ ቀጻልነት ውሑስ ዝኾነ ዝምድና ክህልወካ ስለ ትደሊ ቀጻሊ ከም ኣሕዋት ግን ንኹሉ ነገር ርኢኻ ከም ዘይረኣኻ ትኸይድ። ካልእ ኣብዚ ጉባኤ ደስ ዝብለን ዘሎ እንታይ ሕጂ ምንቅስቃስ ኣሎ፣ ምሽ? ይንቀሳቀስ ኣሎ እዚ ጉባኤ ክትሪኦ ከለኻ ንዓበና ኢና። ኣሜን። እስከ ኣሜን እስከ በሉ። ሃሌሉያ እስከ በሉ። ይፍወስ ኣሎ ነገር። ኣብ ማእከልና ዘሎ ግሬስ እናወፀ እዩ። ሕጂ እዚ ምውጥዋጣት ገለመለ ዝበሃል ስቕ ኢሉ እዚ ቫይረስ ዝበልክዎ እለይዎ። ክባረኽ ዝረኣኹሞ ምስኡ ኾንኩም ባርኹ። ክንበ ዝረኣኹሞ ምስኡ ኾንኩም እንታይ ግበሩ? I receive it። ማልያ ድይብሉ ናይ ኣምላኽ ነገር የጋጥም፣ ይመጽእ፣ ይዓቢ ኣሎ። ስለዚ ኣቲና ክንወፅእ ፍቓድ ኣምላኽ ኣይኮነን። ከምዚ ኣተኻይ ኣይውፃእን እዩ። ቤት ሓርነት ስለ ዝኾነ። ኣሜን። ስለዚ ኩሉ ሰብ ኣብዚ ርእሱ ሲ ካልእ ነገር ኣየቐምጥ። ነጋንንቲ ዕድል ኣይትሃቡ። ኣሜን። ካዕ ንዓቢ መታን፣ ክንወፅእ መታን፣ ብማዕረ መታን ተነእማን ክኸዳ። ኣብ መወዳእታ ኸ ንመን ንጥምታን ተነእማን? ተነእማን ኩለን ናብቲ ርእሲ መኣዝን። ካልእ እኮ ይጥምታን እየን። ብሙሉአን ናብቲ ርእሲ መኣዝን እየን ዝጥምታ። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ስለዚ፣ ሓንቲ ተኽሊ ሲ ድሕር ደኣ ትኽል ኣቢልካያስ፣ ብፍላይ ጽብቕቲ ተኽሊ እንድሕር ኮይና ሲ፣ ንዓበየት እንከላ ሲ፣ ኩሉ ግዜ ብዛዕባ ዕቤታ ስለ ትሓስብ እንታይ ኢኻ ትገብራ መሲልኩም? በዓል ጤል፣ በዓል ገለመለ መፅአን ከይበልዓ ሲ እንታይ ትገብራ? እወ። ሕጂ ህይወት ትፍልፍለሉ ኤርያ ልብና ስለ ዝኾነ፣ ልብና ብናይ እግዚኣብሔር ሓዊ፣ ብናይ እግዚኣብሔር ፍልጠት፣ ብናይ እግዚኣብሔር ብርሃን ጌርና እንታይ ንግበሮ መሲልኩም ኣሕዋተይ? ቅጥር ነብሎ። ኣሜን። ወላ ናቶም ኣዝርእቲ ክርዳድ ዘለዎ ሰብ ትፈልጡ ዲኹም? ክርዳድ ከም ዝህበካ? ክርዳድ ዘለዎ ሰብ ክርዳድ ይድበካ። በቁሉ ዘሎ ኸ በቁሉ በካ። ሰብ ኮ ዘለዎ እዩ ዝበካ። ኣምላኽ ኣይዕሾን እዩ፣ ሰብ ድዘርኦ እዩ ድዓጽድ ኢልዎ እዩ መጽሓፍ ቅዱስ። መዓልታዊ ኣነ ክርዳድ ድበኒ ሰብ ኣይከይድን እየ ምስኡ። እዋ፣ ንግሆ እዩ ዝመሓኽዎ፣ ምሸት ምሳይ ሓድር፣ ርብርብ ክኸውን። ስለዚ it's better to distance ክህልወካ ማለት እዩ። ኣምላኽ ይመስገን። ኢየሱስ ጎይታ እዩ። ሙሴ ተርኢና ኣብ ዕብራውያን 11 ካብ 24 ክሳብ 25 ኣለኩም። ካብ ሓጢኣት ባህ ዝብል ሲ መከራ ኢሉ መሪጹ። ሓቀይ? ኢየሱስ ጎይታ እዩ። ክገርመኩም ሓጢኣት ገዲፉ ማለት ምስ ናይ ግብፃውያን ነገር ካብ ምኻድ ምስ ናይ እግዚኣብሔር ነገር ምሕራይ ይሕሸኒ ምስ በለስ ሙሴ ድማ ዓበየ እያ ትብል። I'm telling ይነግረኩም ኣለኹ ንዕቤትኩም ምስጢር። እቲ ከክፍኡ እናገደፍኩሞ እናተጸየፍኩሞ ምስ ከድኩም ግድን እዩ ዕቤት ክመጽእ። ከም ዘለኹሞ ክትከዱ ናይ እግዚኣብሔር መንፈስ ኣይሓድገኩምን እዩ። ኣሜን። እግዚኣብሔር ይመስገን። ሳልሳይ ንሪኦ ድማ፣ ርእስኻ ምውፋይ ድብል እዩ። ኣሕዋተይ፣ ኩሉ ግዜ ርእስኻ ትህቦ እዩ ኩሉ ግዜ ዘዕብየካ። ርእስኹም ዘይትውፍዩ ሰባት ክትዓብዩ ኢልኩም ኣይትሕሰቡ። እዚ ኣብ ቀዳማይ መልእኽቲ ጢሞቴዎስ ምዕራፍ 4 ካብ 15 ኣሎ። ድሕር ዳኣ ርኢኹሞ። እዚ ሲ ኢልዎ ክጅምር ከሎ፣ ኣጸቢቕካ ሕሰብ ኢልዎ። እናወሰኽካ ትኸይድ ከም ዘለኻ ድማ ኣብ ኩሉ ቦታ ክግለጽ ነዚ ነገር ርእስኻ። ስለዚ ምውሳኽ እንተላ ግድን ምውፋይ ኣላ። ዘይተወፈኻሉ ነገር ኣብ ህይወት ዕቤት የብሉን። ንቓል ኣምላኽ ርእስኹም ዘይትውፍዩ ሰባት። By the way፣ እዚ ምድራዊ መዝገብ በዚሑ፣ በዚሑ፣ በዚሑ ኣብቲ ሰማያዊ ዓለም ጥቕሚ የብሉን። ክነግረኩም ኣነ ክመኽረኩም። እንድሕር ደኣ ጥቕሚ ዘለዎ ክኸውን ኮይኑ፣ ካብዚ ምድራዊ ገንዘብ ኣብቲ ኣምላኽ ዝብለካ እናዘራእካ ክትከይድ ከለኻ፣ ኣብ ሰማይ ባንክ ኣሎ። ኣብዚ ዘሎ እዞም ዓንተወይ ደስ ዝበለኒ ማለት እዩ፣ ኣምላኽ ይመስገን። They are cultivating something ኮ። ስርሖም ኮ፣ ሶም ስርሖም ሰርሑ ኣለዉ። ሶም ካብዛ ናይ ምድሪ ይሕልፉ ኣለዉ ናብታ ሰማያዊት ቤቶም። ምስ ከድካሲ ባንክኻ፣ ኣብዚ ባንክ ሙሉእ ኮይኑልካ፣ ኣብ ሰማይ ምስ ከድካ ግን ጥራያ ተኾነሲ ተዓብሰልካ። That's why ሰረቕቲ ክዒቶም ኣብ ዘይረኽብዎ። ሕጂ ኣሕዋተይ፣ ናይዚ ምድሪ ባንኪ ኣይትዕቢ ማለት ኣይኮነን። እቲ ናትና ማይንድ ግን ብናይ እግዚኣብሔር ነገር ክንሰርሖ ጽቡቕ እዩ። እንድሕር ጎይታ ሂብካ ተባሪኽካ፣ እግዚኣብሔር ኣምላኸይ ኣበይ ክዘርኦ? ኣምላኽ መዝርኢ ስእን። እስኻ ተንበርኪኽካ በረኸትካ በዚሕለይ ትብሎ። ማዕረ ማዕረኻ ኸዓ ካልእ ሓዊ ኸዓ ተንበርኪኹ እግዚኣብሔር ይጭነቕ ኣለኹ ብገንዘብ ከዓ ዝብል ኣሎ። ሕጂ ኣምላኽ ካብ ሰማይ ምስ ረኣየሲ ከምዚ ይጥምቶም ንኽልቲኦም። እዚ ተጨኒቐ ብል ኣሎ፣ እዚ ኸዓ ተባሪኸ ብል ኣሎ። ኣበይ፣ ኣብ ምንታይ የራኽበካ? ንኽልቲኻ ኣብ ምሃብን ኣብ ምቕባልን የራኽበካ። ኣብ ምንታይ ደኣ እሞ ክራኽበካ? ጽናሕ እስከ ሓንቲ ኣየር ገይረ ክሰደልካ እየ ኣይብሎን እዩ። ካብ ሰማይ ዱብ ድብል፣ ኣነ ከምኡ ተዝህሉ ከምኡ ምጸለኹ። ከምኡ ዱብ ኣይብልን እዩ። እግዚኣብሔር ግን እንታይ እዩ ድገብር? ካብቶም ተባረኹ ሰባት የልዕለልካ፣ ማለት ንልቦም ሓፍ ሓፍ የብሎም። እንድሕር ደኣ ልብኹም ሓፍ ሓፍ ክብል ደሊኹም፣ እቶም ናይ ተባሪኽኩም ዘለኹም ሰባት ሲ፣ ምስ እግዚኣብሔር ግዜ እንድሕር ደኣ ደይትወስዱ፣ ኣብ ስራሕ ጥራይ እንድሕር ደኣ 24 hours ኣእምሮኹም ከይዱ ሲ፣ መዓስ ደኣ እዩ መን እዩ ሓፍ ሓፍ ከብሎ? Tell me። ኣበይ ከድኩም ኢኹም ሓፍ ሓፍ ከተብሎ? እቲ ናይ እግዚኣብሔር ነገርስ ኣምላኽ ድደልየኩም ዘሎ፣ ዘቋጽረኩም ዘሎ፣ መሊስኩም ዝግበሩ ክብለኩም እንድሕር ትደልዩ ኾንኩም፣ ብልክዕ እግዚኣብሔር ሲ ኣበይ ከድኩም ደኣ እሞ ሓፍ ሓፍ ክብል እዩ? እሞ ካልእ ስባ ንጸቅጥ እምበር ሓፍ ሓፍ ድብል የለን። ተባሪኸ እየ ትብሉ ግዜ ዘይትወስዱ ሰባት፣ I feel sorry for you. I'm telling you, this is the word of God. ስለዚ እግዚኣብሔር ይባርኽኩም። ኣሜን። እቶም ኢድኩም ትዝርግሑ፣ መጽሓፍ ምሳሌ ተጠቒሱ ኣሎ። ንሽጉራትሲ ኢዳ ትዝርግሓሎም። ኣሜን ዶ? ኩሉ ግዜ እግዚኣብሔር ይመስገን ፕሪንሲፕል እዩ። You know, Muslims ኣብ ንሓድሕዱ እዩ እቲ በረኸት እንድሕር ርኢኹም ኮንኩም። They got the principle ንሳቶም። እቲ ሓደ ሂቡ፣ እቲ ሓደ ከምዚ እናገበረ፣ ኣብ ቤት እግዚኣብሔር ሕጂ ብዙሕ ግዜ እንታይ ኣሎ? ብጣዕሚ እዩ ዝገርመኒ። ገሊኡ ሰብ ባህ የብለካ። ገሊኡ ሰብ ግን ኣብቲ መንፈሳዊ ምንቅስቃስ ስለ ዘየለ፣ እንታይ ይኸውን ከማን ኣሎ ኣብቲ ዙርያኡ ሲ፣ ወላ ሓንቲ ነገር ኣይርድኦን እዩ። እንታይ እያ ትብል ግን ኣብ ገላትያ ደላ ምዕራፍ 6 ኣንብብዋ። ነቲ ዝመሃር ኢሉ። መን? እቲ ዝመሃር፣ ከም ንስኹም ትመሃርዎ ዘለኹም። ነቲ ዝምህሮ ካብቲ ጽቡቕ ዘበለስ የማቕሎ እያ ትብል። እዛ ጥቕሲ እዚኣ እንተዘይፈሊጥዋ ሓደ ሰብሲ ካብ ምንታይ እሞ ክማቐል? ክደግማ እየ። እቲ ዝመሃር ነቲ ዝምህሮ ካብቲ ጽቡቕ ዘበለስ የማቕሎ። እንታይ ማለት እዩ? እቲ ዝምህሮ ዘሎ መንፈሳዊ ነገር ይቦ ኣሎ እሞ፣ መንፈሳዊ ነገር ክበካ ምስ መንፈስ እግዚኣብሔር ግዜ ይወስድ ስለ ዘሎ፣ ስኻ ኸዓ ክትቅበል ተኾንካ መንፈሳዊ ነገር እንታይ ክትገብር ኣለካ? ነቲ መንፈሳዊ ነገር ዘምጸልካ ዘሎ ብምድሪ ከይጭነቕሲ፣ ስኻ ኸዓ ነቲ ናይ ምድርስ ዕጸወሉ እያ ትብል ዘላ እኮ። ካልእ ትርጉም እኮ የብላን እዚኣ። ኢኳል እዩ ዝኸይድ ኣብ ቤት እግዚኣብሔር። ክምህረካ፣ ክምዕደካ፣ ዋጋ ክኸፍለልካ፣ ክዋጋኣልካ ተኾይኑ፣ he has to take time with God። ምስ እግዚኣብሔር ግዜ ክወስድ ኣለዎ። እስኻ ኸዓ ናይ ምድሪ መዝገብ ክትመልእ ግዜ ትገብር ኣለኻ። ኣብ ሓደ እንድሕር ደኣ ተራኺብካ ሽዑ፣ እሱ ክበካ እዩ፣ እስኻ ኸዓ ሃቦ። ፕሪንሲፕል እያ እዚኣ። ኣብ ገለ ገለ ቦታ ከይድ ከለኹ እዛ ፕሪንሲፕል ይጥቀሙላ እሞ ክልቲኦም ከኣ ብማዕረ፣ by the way፣ እዚ ኣብ ካልእ ክስታይ ከይኣቱ ምስ ምሃብ ዝተኣሳሰር ነገር ከይከይድ እምበር፣ ሰብ መቄዶንያ ስለ ዘለዎም ኣይኮኑን ሂቦም። ከምኡ ኣይኮነን ተመስኪሩሎም። ትፈልጡ ዲኹም እታ ጥቕሲ እንታይ ከም ትብል? ከምኣ ጥራይ ኣይኮነትን ትብል። ጥልቂ፣ ድኽነቶምሲ ጥልቂ እያ ትብል። እዋ፣ ጥልቂ ዝኾነ ድኽነት ዘለዎ ዶ ይህብ እዩ? እታ ፕሪንሲፕል በሪሃትሎም። ንጳውሎስ ብግዲ ክንበካ ኢና ኢሎም። ወላ ጥልቂ ድኽነት ይሃልወና፣ እግዚኣብሔር ክባርኸና ንደሊ ኢና። መገዲ በረኸት እያ ኢሎምሲ፣ ግድን ሂቦሞ፣ እሱ ኸዓ ተቐቢሉ ኢየሩሳሌም ወሲድዋ። ሽዑ እንታይ እያ ትብል መሲልኩም? ዘምጸልካ በረኸት ኣንብብዎ። ካልኣይ ቆሮንጦስ ምዕራፍ 8ን ምዕራፍ 9ን ኣለኩም። ኣብቲ ኣገልጋሊ ደምጾ ቀስ ኢለ ሕጂ ኣነ እሱ ኣይኮነን ስብከተይ፣ ግን ኣብኡ ደምጾ በረኸት እንታይ ድብል? መጀመርያ ኣምላኽ ይኸብር። እቲ ዝወሃብ ዘሎ የመስግን፣ እቲ ዝህብ ዘሎ ድማ ዘርእን ጽቡቕ ነገርን ይድቕበል ኢልዎ። እንደገና ድማ ኣብ ልቢ እቲ ኣገልጋሊሲ ናፍቖት የእቱ እያ ትብል እታ ጥቕሲ። ቀስ ኢልኩም ገዛ ረእይዋ ፕሊዝ። ክገርመኩም እዩ። እዋ ከምዚ በረኸት እንድሕር ኣለዎ ኢልኩም ሽዑ ልብኹም ክትስእ እዩ። ንምዝራእ ሽዑ እግዚኣብሔር ይመስገን ይብል ኣሎ ኣይጽበይን ኢኹም። መንፈስኩም ባዕሉ ክመጽእ እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ስለዚ እዚ ርእስኻ ምውፋይ ተባሂሉ ተጠቒሱ ዘሎ ኣብ ካልኣይ ጴጥሮስ እውን ምዕራፍ 1 ካብ 3 ክሳብ 5 ከዓ ብትግሃት ክንጋደል ከም ዘለና መጽሓፍ ቅዱስ ይዛረብ እዩ። ስቕ ኢሉ ዝመጽእ ነገር የለን ናይ ኣምላኽ ነገር። ኣምላኽ ይመስገን። ብትግሃት ክንጋደል፣ ኣብቲ ዓቕሊ ክንውስኽ፣ መሊስና እናዓበና ሸሞንተ ድዮም ትሽዓተ ጠቒሶም ኣለዉ። እዚ ኩሉ እንተለኩም ኢሉ ሽዑ እናማዕበለ ኸዓ እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘይተፍርዩን ክትኮኑስ ኣይሓድገኩምን ኢሉ። ኣሜን። ትፈልጡ ዲኹም መጽሓፍ ቅዱስ ሃካይ ሲ ኢልዎ። ነቲ ዝሃደኖስ መን ኣሉ ዝምላ? እንታይ እያ ትብል? ጎይታ ይባርካ ፓስተር። ኣይጠብሶን እያ ትብል። ዋ ሃካይ እኮ እዩ። ሃዲኑ ሲ ሃዲኑ ምስ ኣምፀ ዶ ደኣ ነቲ ዝሃደኖ ይጠብሶን? ኣይና ይኸብድ ክትጠብሶ ክትሃድን። ቤት እግዚኣብሔር ንሕር ኣብዚ ሓሙስ ሰሪዓ ኣብ ቅድሚ እግዚኣብሔር ሲ ብዙሕ ነገር ይኸውን ኣሎ እንተ ኢላ ሲ ነቶም ኣብ ስራሕ ትውዕሉ እዩ ሓቀይ? ከምኡ ዲ ሳሚ? ኣብ ስራሕ ዝውዕል ሰብ ሲ ንሽዓ መዓልቲ ካብታ ናይ ስራሕ ግዜ ሰዓት 5 ድዩ ገለ ውፅእ ኢሉ ሲ ልቡ ቅልብ ኣቢሉ እንደጉየ ናብዛ ናይ እግዚኣብሔር ነገር ተመፅዩ እሱ ስራሕ ውዒሉ ኣሎ። ንሕና ድማ ምስ እግዚኣብሔር ውዒልና ኣለና። ኣበይ ንራኸብ መሲልኩም? እታ ናይ ሓሙስ። ሽዑ ዘድልየካ ዘበለ ካብ ኣምላኽ ትቕበል ዶ? እወ ተቕበል። Because you have spent already. ኣብ ካሊእ ኢኻ ኣጥፊእካ ግዜኻ። መጺኻ መንፈሳዊ ነገርካ ምልኣዮ ማለት ትርጉሙ። መን እዩ ዝመልኣካ? ኣገልገልቲ። መንፈስ እግዚኣብሔር ይጥቀመሎም ማለት እዩ። ሕጂ እዚ መንቋሕቋሕታ እዚ መረዳእታ እዚ እንተዘይብልካ ኢኻ ኩሉ ግዜ ካብ ስራሕ ወፂኻ ኣብ ሻይን ኣብ ካልእን ካልእን ትኸይድ። In a week once ንኣምላኽ እንተሃብክያስ እንታይ ትኸውን? ስለዚ ርእስኹም ዘይወፈኹምሉ፣ ኣነ by the way ዋላ ኣገልገልቲ ክትጽልዩ ከለኹም ኣነ ይጥቀመላ እየ። ስቕ ኢሉ ዘዕገርገር ሰብ ዘይተረድኦ ኣብ ምእሩሱ ዘይኣተዎ ዝብሎ ዘለኹ ዘይኣተዎ ሰብ በኢየሱስ ስም ይዕባ እየ ከምኡ ኢላ ስታይ ይገብረሉኒ ኣነ። He has to discipline ክገብር ኣለዎ እቲ ሰብ። ይዕብዮ ኢለ እንድሕር ደኣ ኣምላኽ ይዕብይዎ ነቲ ሰብ እቲ ሲ ዋና ከዓ እንታይ ገዲስኒ ሾርትካት ገይረ ዳ ይዓቢ። ኣብ ምዕባይ ስሎውሊ ዝበልኩኹም እሱ እዩ። ቡም ገለ ዝብል ነገር የለን። ውህበት እዩ ቡም ድብል። ትፈልጡ ዲኹም ውህበት ዕቤት ከም ዘይጽበ? ጎይታ ሎማዓንቲ ተቐቢሉ ሰብ ንጽባሒታ ምንጋፍ ክጅምር ይኽእል እዩ። መለክዒ ዕቤቱ ዲሱ? እንታይ ደኣ እሞ እንታይ ኮይና እግዚኣብሔር ከማዚ ቁሩብ ኣምላኽ ዝኣክል ሓደ ሓደ ኣብቲ መጀመርያ ከምኡ ብል ነይረ ኣነ። ኣንታ እዚ እግዚኣብሔር ሲ ጎይታ ሕጂ እንዲ ተቐቢሉ ቁሩብ ከደ ይጽበዮ። ሓደ 4 ዓመት እሞ ተቐበሎ፣ እቲ ጸጋስ ግልጽ መበሎ። ንበዓል ኣነ ወዲ ኸማና ከምኡ ንኸይትብል ከኣ እግዚኣብሔር ግልጽ ስለ ዘይምርመር ክትምርምሮ እውን ኣይትኽእልን ኢኻ ናይ ኣምላኽ። ንጽባሒታ እናጊፉ ገለ ዓቢ ዝኾነ ጸጋ ወይ ትንቢት whatever ወሪድዎ ግን ብመንፈስ ዓቢ ወይ ብጸጋ ፈላሊኻ ክትርእዮ ተዘይክኢልካ ከቢድ እዩ። እግዚኣብሔር ይመስገን፣ ኣሜን። ነቲ ብጸጋ ጸጉኡ ደኣ ዘይተገልጸ እምበር ብትምህርቲ ዝምዕደካ ንዑ ቃል ኢልካስ ናብቲ ውህበት ዘለዎ ሰብ ኢኻ ትኸይድ። ሕጂ ከምዚ ዓይነት ድንኩራት ኣለዉ ኣብዚ ጉባኤ፣ ግን ክንጥንቀቐሎም ይግባኣና። ኣምላኽ ይመስገን፣ ኣሜን። ስለዚ ኩሉ ግዜ ነቲ ዝምህረካ ነቲ ዝምዕደካ ከተኽብር፣ ውህበት ከኣ ጥዑም እዩ። እግዚኣብሔር ይመስገን። ስለዚ ጎይታ ሰናይ እዩ። ኩልና ከካብ ዘለና ሓፍ ንበል፣ ክንጽሊ ኢና። እግዚኣብሔር ይመስገን።